ሃይ ደቂ ነጋውስ፣ ኣዜብ እየ፣ ከመይ ቀኒኹም? ሕጂ ከዓኒ ሓደ ነገር ይጠቕመና እዩ ናብዚ ግዜ እዚ ዝብል ሒዘ መፅየ ኣለኹ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኣነ ብጣዕሚ ፅቡቕ ኣለኹ። ኣይ ሆፕ ደስ ኢሉኩም ክኾን። ሕጂ ቪድዮታት ተውፅእ ኣለኹ ግዜ ስለ ዝረኸብኩ። ዝያዳ ቪድዮታት ከውፅእ ብሓንሳብ ክንዓቢ ከዓኒ ናተይ ተስፋ እዩ። ፅቡቅ ክትብሉ ተስፋ ገብር። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ቅንያት ልምቅነት፣ ቅንያት ሕማማት፣ ቅንያት ጾም ናብ ኢስተር፣ ናብ ፋሲጋ ንመፀሉ ግዜ እዩ ደሎ። ፋሲጋ ቀሪብና ኣለና። ኣነ ከማኒ ፀጉረይ ተፃዊተናለይ ዓዲ ገሊአን ብድኾነ ብጣዕሚ እዩ ድሕምም፣ ብጣዕሚ ንዓይ ድሕምመኒ፣ ግን ኢለ እስኪ ክሰርሓሉ እየ ክልተ ቪድዮ በዚ ቆናነ ኢለ ተቆኒነ ኣለኹ። ብጣዕሚ እዩ ዝሕምም። ኣይ ሆፕ ደስ ክብለኩም። ብድኾነ ፍልይ ድበለ ከዓ ክኸውን ከምኡ እየ ከማን ኣብ ክሽነ መፅየ ደሎ። ኣብ ክሽነይ ፕላንት ኣለኒ፣ ደስ ድብል እዩ። ኣይ ሆፕ ደስ ዝብለኩም ኩሉ። ናብቲ ተጠውየ ናብቲ ፕላንተይ ግን ነዚ ክስታይ ክትርእይዎ ኣይትኽእሉን ኢኹም። ብድኾነ ሕጂ ኣብቲ ቁም ነገርና ክንኣቱ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ማእታን ሓደ ሓደ ግዜ ስለ ኣይርድኣናን እዩ ትብሉኒ፣ ክርድኣኩም ማእታን ሕጂ ንሓደ ነገር ብጠቕላሎ፣ ኦኬ፣ ኣብዚ ግራፍ ኣሎ ከርእየኩም እንዴ። ብጠቕላሎ ንሓደ ነገር ክትበፅሕ ከለኻ ወይ ንሓደ ነገር ክትሸይጥ ከለኻ ወይ ንሓደ ነገር ንሓደ ሰብ ከተረድእ ከለኻ ብስምዒቱ ክትቋፃፀሮ ዘይኮነስ እቲ ስምዒቱ ክትትንክፎ ክትክእል ኣለካ። ስምዒቱ ከዓኒ ኣብ ልብና፣ ኣብ ሓንጎልና፣ ኣብ መዓንጣና። ሕጂ እዚኣ ናይ መዓንጣ እሞ ክነግረኩም እየ። ማእታን ኮንፊውዝ ከይትኾኑ ሓንሳብ ሓንሳብ ስለ ድተሓዋወሰና መዓንጣናን ኣብ ሓንጎልናን ሓንጎል ኣሎ። ኣብ ሓንጎልና ስምዒት ኣሎ፣ ኣብ መዓንጣና ስምዒት ኣሎ። እቲ ዝበለፀ ዝበሃል ቀደም ቅድሚ እዞም ኤሮጳ ወሲዶም እቲ ናህና ነገራት ቅድሚ ምብልሻዎም፣ ኣብ መዓንጣይ ተሰሚዑኒ ብልብና ንሰርሕ፣ መዓንጣን ልብን እዩ ዝያዳ ነይሩ ካብ ኣብ ሓንጎል። ዳሕራይ ብሓንጎል ገይሮሞ ሰባት ኣባላሽዮሞ። ብዝኾነ ዝኾነ ነገር ኣብ መዓንጣኻ ክፍለጠካ ከሎ ናይ ብሓቂ ተሰሚዑካ ኣሎ ማለት እዩ። ብጣዕሚ ብቀሊል እዩ ሽዑ ኣብቲ ዝደለኻዮ ክትበፅሕ ወይ ከዓኒ ኣብቲ ዝደለኻዮ ንሰብ ከተብፅሖ ድሕን ኣብ መዓንጥኡ ተሰሚዕዎ ኣሎ። ሕጂ ከመይ ጌርና ኢና ንሰብ ኣብ መዓንጥኡ ነሰምዖ? እዚ ኩሉ ግዜ ኣነ ዝብለኩም ደቂ ነጋውስ ንኤርትራውያን እዩ። ኦኬ፣ ብኤርትራ ዝሓምምን ንኤርትራ ሓደ ብል ነይሩስ ኤርትራ ዝበሃል ነገር ኣይነበረን። ኣነ ስጋዕ ኤርትራዊ ዘለኹ ኩሉ ግዜ ኤርትራ ክትነብር እያ፣ ክትህሉ እያ። ዝጠፍእ ሃገር የለ፣ ዝጠፍእ መሬት የለ። ኩሉ ግዜ እቲ መሬት መሬት እዩ፣ ሽሙ ክትቅይረሉ ትኽእል ኢኻ ዋላ ገለ፣ ግን እቲ መሬት እቲ መሬት እዩ፣ እቲ ህዝቢ እቲ ህዝቢ እዩ። ብዙሕ ኣሎ ሰብሲ ካብ ደይምረዳእ ድዩ። ብዝኾነ ፍታ ናተይ ቀንዲ ክኣቱ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሸር ግበርዎ፣ ብሓንሳብ ክንዓቢ። ብዙሓት ደይበፅሖም ኣሎ፣ ብዙሓት ሓደሽቲ ድመፁ ኣለዉ፣ which is good። ግን ፕሊስ እንደገና ሸር ግበርዎ ማእታን ክንዓቢ። ግን ኣነ እቶም ዘለኹም ድሕን ናይ ብሓቂ ኣነ ዝዛረቦ ትርጉም ሂብኩም ንዓይ እኹላት ኢኹም፣ እኹላት ነዚ ዓይነት ትምህርቲ ከማን ትበዝሕዎ ኢለ ይኣምን ኣነ። ምኽንያቱ ንእሽተይ ኮንካ ኣብ ሰሓቕ፣ ኣብ ፀወታ፣ ኣብ ገለ ኢኻ ትደሊ እምበር ኣብዚ ከምዚ ዓይነት ኣነ ዝዛረቦ ውሕድ እዩ መንእሰይ። እዚ ከማን በላሕቲ እዮም፣ ብክፉእ ስለ ዝሓለፉ ብዙሕ ስለ ተመኮሩ እዩ ከማን ኣብዚ ከምዚ ናተይ ዓይነት ዝመፁ እምበረይ፣ እዚ ናተይ ዓይነት ሲ ናይ ዕብይ ምስ በልካ እዩ ኢለ እየ ዝኣምን። እቲ መንእሰይ ክኸብድ ይኽእል እዩ። ብዝኾነ ድሕን መፂኹም ከዓ ፅቡቓት፣ ዌልካም፣ ዌልካም፣ ዌልካም። ግን እርዳእኒ እዩ ድሕን ውሒዱ ሰብ ንዓይ ይርዳእኒ እዩ ኣብዚ። ምኽንያቱ ኣነ ንገዛ ርእሰይ ንእሽተይ ከለኹ ከምዚ ትሰምዖ ኢኻ፣ ፈቲኻ ይፈትኻ ኣብቲ ገዛኻ ስለ ዝውረ ገለ መልታት ትሰምዕ ኢኻ፣ ግን ናተይ ኢልካ ተዓጢቕካ ኣይትሕዞን ኢኻ። ብዝኾነ ደቂ ነጋውስ ንዑ ክነግረኩም፣ እዚኣ ግራፍ መጀመርታ እዛ ስእሊ እንታይ ትመስል? ጎቦ ዶ ትመስል ወይ ከዓኒ ዳርጋ ጎቦ ዶ ትመስል ወይ ከዓኒ ቡንቶ ገለ መልታት ዶ ትመስል? ሽም ሃብዋ፣ ግን እንታይ ትበሃል? ሕጊ እንድዩ። ሕጊ ናይ ሓደ ነገር ሲ ሳይንቲፊክሊ ከዓኒ ፕሩፍ ዝገበርዎ ነገር እዩ። ሕጂ እንታይ ይብልዎ ነዚ? The law of definition of innovation። እዚ ሕጂ ንሓደ ነገር ሲ ረኺብካዮ ኣለኻ ዲኻ ኣይረኸብካዮን ሲ ድገልፀልካ ማፕ እዩ። ኦኬ፣ ቁፅርታት እዩ። ሕጂ ከመይ ተፈላለዩ ኣሎ? 2 ፐርሰንት ፈረቓን፣ ኦኬ፣ 13 ፈረቓን። ሕጂ እዚ 13 ፈረቓን እዚኣ፣ ሕጂ እዚኣ ኩላ ማእኸሉ ክገልፀልኩም እየ። እዚኣ ኩላ ኣብ ክልተ ድሕን ማኢልካ ፍርቂ ኣሎ፣ ዘሎ በዚ። ኦኬ፣ ሽዑ ጥቓኣ ከዓኒ ፍርቂ ድሕን ኣቢልካ 34%፣ 34% ከዓኒ ኣብ ፍርቂ ተገሚዑ ኣሎ። ሕጂ ዋላ እስኻትኩም ባዕልኹም ስኣልዎ እሞ ክርዳእኩም ማእታን። ሕጂ ንሓደ ነገር ክትገልጽ ከለኻ፣ ኦኬ፣ ኩሉ ሰብ ኣይርድኦን እዩ። ኦኬ፣ ዋላ ኣነ በዚ ናተይ ከማነይ፣ ግን ኣነ እዚ ንናይ ደለናዮ ኩነታት ናይ መንእሰያት ኤርትራ፣ ናይ ኤርትራ፣ ናይ መሬት ኤርትራ እዩ። ኦኬ፣ ድዛረብ ዘለኹ። እዚ ንምንታይ ኣምፂኹ ኣዚብ ተዳኢልኩምኒ? ኣበይ ኩነታት ኣለና? ክንደይ ተሪፉና? ንኽነፍልጥ ኢለ እየ ኣምፅኤ ዘለኹ። ቀበሉ፣ ኣስተውዕሉሉ፣ ኣስተውዕሉሉ፣ ኣስተውዕሉ ደቂ ነጋውስ። ኦኬ፣ ሕጂ፣ መጀመርታ ዝኾነ ነገር ክትነግር ከለኻ፣ ዋላ ኣነ ብዚ ክመፅእ ከለኹ ብዚ ናይ ዩቲዩብ ብዙሕ ሰባት ኣይነበሩን። 50 ሰባት እዮም ነይሮም፣ 2012፣ 2012 ሕጂ 2012 እንድየ ጀሚረ ኣነ። ወሲለ እየ ኸማነይ ነንእሽተይ ነንእሽተይ ይውፅእ ነይረ። ግን ብውሽጠይ ዝስማዓኒ ስለ ዝነበረ፣ ዳሕራይ ግን እቲ ሰብ ክመፅእ ምስ ጀመረ ኢለ እምበኣር፣ ብስነ ስርዓት ከውፅእ ኢለ እየ ጀሚረ ከውፅእ ማለት እዩ ደቂ ነጋውስ። ሕጂ መጀመርታ ብውሕድ ሰብ ኢኻ። ሕጂ እቲ ውሕድ ሰብ ነቲ ጥቕኡ ደሎ ይጸልዎ። ኩሉ ግዜ ንሕና ንጻላሎ ኢና። ከም ሰብ መጠን ድሕን ኣነ ተቖንዝየ፣ እቲ ካልእ ይቖንዞ እዩ። ኣነ ድሕን ተሓጒሰ፣ እቲ ካልእ ንጻላሎ ኢና። ሰብ ንሕና ሂመን ቢይን ሰባት፣ ደቂ ሰባት፣ ሶሻል ኣኒማል ኢና። ማለት ምስ ተሓዋዊስና ክንነብር፣ ምስ ግሩቡ ክንነብር ንደሊ ደቂ ሰባት ኢና። ንጻላሎ ኢና ኢኻ ደቂ ነጋውስ። ኦኬ፣ ሕጂ፣ እቲ ምጽልላው እንዲ በብንእሽተይ፣ በብንእሽተይ፣ በብንእሽተይ ብዙሕ ሰብ እንዳኾነ፣ ሕጂ ብዙሕ ሰብ እንዳኾነ መጽእ ኣሎ ብዚ ናተይ። ምሽ ግን ብቑሩብ እዩ ጀሚሩ። ከምኡ ኸዓ እቲ ሕሰም ናይ ኤርትራ እቲ ሰብ እንዳተረድኦ፣ እንዳተረድኦ፣ እንዳተረድኦ ስጋዕ ኣብቲ ጥርዚ በጺሑ ኣሎ። ካብ ሕጂ ንንዮ ኣይትኸይድን እያ። እታ ጥርዚ በጺሓ እያ። እሱ ኣነ ክነግረኩም ከመይ ጌራ ጥርዚ በጺሓ ድሕን ኢልኩም ክነግረኩም እየ ሕጂ። ሕጂ ንኣብነት እዚኣ ኣብታ ፍርቂ ድሕን 34% ኮይኑ፣ ኦኬ፣ ሕጂ ደሎ ናይ ኤርትራውያን ስምዒት ኣብቲ ቲፕ ፖይንት በጺሑ ኣሎ። ኦኬ፣ ኣብቲ ጫፍ በጺሑ ኣሎ። ኩሉ ግዜ፣ ኣበኦም ዝግምቶ ካብ 15 ስጋብ 18% ድሕን ኮይኑ፣ ኦልሬዲ ፍርቂ መንገዲ ሰሪሕካዮ ኢኻ። እቲ ዳሕራይ እቲ ኤርሊ ማጆሪቲ ዝበሃሉ ቀልጢፍካ ድመፁኻ ኣለዉ፣ ቀስ ኢሎም ዝመፁኻ ኣለዉ፣ እቶም ጥቕኦም ደለዉ ቀስ ኢሎም እዮም ድመፁ። ኦኬ፣ ግን እቲ ፍርቂ ድሕን ወሲድካዮ፣ ተወዲኣ ማለት እያ። እቶም ዝተረፉ 16% ዋላ፣ ኣይክርድኦምን እዩ፣ ምስ ዝሰዓበ ስለ ዝስዕቡ ንዕኦም ብኦም ከማን ኣይትሓስብን ኢኻ። እታ ቀንዲ ግን፣ ኦኬ፣ ቅድሚ እቲ ፍርቂ ሒዝካዮ ኣለኻ ዶ? ሶ፣ ናይ ኤርትራ ኩነታት ሕጂ ቅድሚ እቲ ፍርቂ ተታሒዙ ኣሎ ክብለኩም ኢለ እየ። ስለዚ ሕጂ እንታይ ደኣ ክንገብር ኢና? ሕጂ ዝኾነ መንእሰይ፣ ኦኬ፣ ድሕን ሓቦ ኣለዎ፣ ኦኬ፣ መዓንጣ ኣለዎ፣ ወፂኡ ኣነ ክመርሓኩም እየ ተደኣ ኢሉ ኩሉ ሰብ ከም ዝኸይድ። ሕጂ ሲ ክንጥንቀቅ ኣለና። መን እዩ መፂኡ ነዛ ነገር ወሲዱ ሲ ኣብ ዘይኮነ እንታይ ይበሃል ከየእትወና ክፍለጥ ኣለዎ። መን ወዲ መን እዩ። ሕጂ እዚኣ ንዝኾነ ኤርትራዊ ጓል ትኹን ወዲ ትኹን፣ ወዲ ይኹን ጓል ትኹን ተድልዮ እያ። ዝኾነ ፍጡር እዛ ነገር እዚኣ ክሰርሓላን ክነቅሓላን ክኽእል ኣሎ። ዝመፀ መፂኡ ናይ ሓደ ዕሱብ ኮይኑ ኣብ ሓደ ዘይንፈልጦ ሃዋህው ከየእትወና ክንጥንቀቅ ኣለና። ምኽንያቱ በሲሉ እዩ ክብል ኢለ እየ። ኦኬ፣ ሕጂ ክኸዶ እየ። እንታይ ክንገብር ኣለና? ድሕን ሓደ ሰብ ኣለዎ ኣብ ውሽጡ ምድፋእ ጥራሕ እዩ ዝደሊ፣ ግን ኣሎ መንገድታት ከዓኒ ክኽተሎ ዘሎ። ኣነ ብንእሽተይ በቲ ዓቕመይ ከምፀልኩም እየ ደቂ ነጋውስ። ሕጂ ናብኡ ክኸይደ ኦልሬዲ ተረዲኣትና ክትከውን ተስፋ ገብር። ምኽንያቱ እዚኣስ ገሊፀያ እየ። እንታይ ኢልኩም ከይተብሉ ብንእሽተይ ውሑዳት ሰባት እንዳጀመርካ ምኽንያት ናተይ የምፅልኩም፣ ምኽንያት ናይ ኤርትራ ዘሎ ኩነታት ኣምፅልኩም። ውሑዳት ነይሮም እዚ ዘሎ ዝግበር ኣይልየናን እዩ፣ ንዓና ምሳና ኣይከውንን እዩ ዝብሉ ንብዙሕ ዓመታት ግን ኣብኣ ጠጠው ስለ ዝበሉ ሕልሚ ስለ ዝነበሮም፣ ሕልሚ ኣገዳሲ እዩ። ሕልሚ ስለ ዝነበሮም ሰብ እንዳሰዓቦም፣ እንዳሰዓቦም፣ እንዳሰዓቦም ኣብቲ ፖይንት በፂሑ። ሕጂ ሰብ ይብል ቀደም ክንድዚ ዓመት ገይሮም ዋላ ሓንቲ ይገበሩ። ሄይ፣ መሰረት ሒዞም እዚ ኣይናትናኒ፣ እዚ ኣይሰማማዓናኒ መሰረት ሒዞም ስለ ዝፀንሑ ምስጋና ይኹኖም ነቶም ቀጥ ኢሎም ዝፀንሑ። ዋላ ገሊኦም ይረጉ፣ ገሊኦም ይሞቱ፣ ግን መሰረቶም ድልዱል መሰረት። ድልዱል እንተዘይኮን ሕጂ ኣብዚ ቲ ፖይንት ኣይምስበፅሐን ነይሩ። ሕጂ ሰብ ኩሉ ሰብ ተወሊዑ ዓይኑ፣ ኣቢሉ ኣሎ፣ ተባራቢሩ ኣሎ። እዚስ ንዓናስ ኣይኮነን፣ ኣይግባኣናን እዩ። ብደም ድፈሰሰ፣ ብክንደይ ፅሩይ ደም ድፈሰሰ መሬትሲ እዚ ንዓና ይግባኣናን ኢሉ ሰብ ኤኒወይ ተባራቢሩ ኣሎ። ብድኾነ፣ ፅቡቅ ምብርባር ግን ፈቲና ፀሊና በሲሉ እዩ። ኦኬ፣ እቶም ደስ ዘይብለኩም ዋላ ከምቲ ዘለኹም ኣብኡ ክትድቅሱ ካብዞም 16%፣ ዋላ ሓንቲ they don't get it እዩ ዝብለካ። ካብቶም they don't get it፣ ኦኬ፣ እሳቶም ንዕኦም ክንርስዖም ክንክእል ኣለና። በቶም ደለዉ ጥራሕ ክንሰርሕ ኣለና። ሃውኤቨር ኣብዚ ግዜ እዚ፣ ኦኬ፣ ከምዚ ናይ ቲፎዞ ድዩ ናይ ወገን ድዩ ናይ ድኽመት ድዩ ማኣታን ከይርከብ ሰብ ክሰርሐሉ ክኽእል ኣሎ። ሓደ ፅፉፍ ሰብ ናይ ብሓቂ ሓቀኛ፣ ወዲ መሬት ክርከብ ኣለዎ ኢለ ኣነ ይኣምን። ኦኬ፣ ሕጂ ክንከዶ ኢና። ኦኬ፣ ሓደ ኢለኩም እየ፣ ብምንታይ ንሰርሕ? ብስምዒትና፣ ብመዓንጣና። ኦኬ፣ ድሕን ሕጂ እዚ ኩሉ ሕማም ናይ ዓለም ናይ መዓንጣ እዩ። ኦኬ፣ እቲ ምግቢ ሕማቕ ስለ ንበልዕ ኣብቲ ከብድና፣ ኣብቲ ከርስና፣ ከርስኻ ድሕን ሓሚሙ ሓንጎልካ ሓምም። ምኽንያቱ ኣብ ከርስና ኣብኡ ኩሉ ነገር ኣብኡ እዩ። ኣብ መዓንጣይ ተሰሚዕኒ ቅርፅ እምበር ኢለ፣ ሕምም እምበር ኢለ እብላ ምሽ ድሕን ጉሄን ኣብ መዓንጠን እምበር ኣብ ርእሰይ እምበር ገለ ኣይብላን። እዚ ናይ ርእሲ እዚ እሲካ ካብ ኩሉ ስለ ደርሓቑና እዩ። ካብ መን ምዃንና ኣርሒቖምና፣ ካብ ዋላ ካብ ነብስና እዮም ኣርሒቖምና። ሕጂ ከማን እኒሄ ኣለዉ ለይ የርሕቑና ኣለዉ፣ ካብ ምትሕዋስ የርሕቑና ኣለዉ። መጀመርታ መፅሓፍ ቅዱስ ሃይማኖት ሂቦም ካብቲ መን ምዃንና ኣርሒቖምና። ሕጂ ከዓኒ እቲ ክዛረብ እየ በዚ፣ እቲ፣ ጋጅት ከምዚ ሞባይል፣ ናፃ ቴሌቪዝዮን ከምዚ ናተይ ክህቡ ኢሎም ኣብ ዘይኮነ ንሰብ ፀሚዶም፣ ኣብ ጋጅት ፀሚዶም መሬት፣ መሬት፣ መሬት ላይፍ እዩ። መሬት ይሕድጉና ኣለዉ። ሕጂ ቀደም ብመንግስቲ እዮም ዝሕድጉና ነይሮም፣ ኮሎናይዝ። ሕጂ ሓደ ሰባት እዮም ዝሕድጉና ዘለዉ፣ ሓደ ሰብ። ኤኒወይ፣ ሕጂ መንእሰያት ውድባት፣ ኦኬ፣ ተወዲቦም ዘለዉ መንእሰያት ክገብርዎ ዘለዎም ክኸስቡ ድሕን ኮይኖም ናይ ብሓቂ። ምኽንያቱ ዝኾነ መፂ ሕጂ እንደገና ከዓ ጎል ከየእትወና ብመን ተዓሲቡ ክንፈልጥ ክንክላ መን ወዲ መን። ኤኒወይ፣ ክኸዶ እየ እሞ እዚ ናተይ ናይ በይነይ ዝስማዓኒ ጥራሕ ዘይኮነ ናይ ብዙሕ ሓሳባት እንድዩ። ንዓይ ሕጂ ብዙሓት ሰባት እንዳደወላ ብላኒ፣ ኣዜብ ውድብ ኣለክ ዶ? ምስ መን ክንውደብ? ኣነ ከዓ ዝሰማዕክዎ እዚ ሲ ኣብ መዓንጣይ ተሰማዓኒ ድብሎ ሰብ የለን። ኣነ እዚ እሱ እዩ ክብል ወፂኦም ክዛረቡ፣ ኣነ ክስቶ ወዲ ክስቶ ከምዚ ከምዚ ዓይነት ትምህርትታት ኣለኒ፣ ንኤርትራ ከምዚ ክገብራ እየ ክብለኒ ክኽእል ኣለዎ። ሽዑ ከፃርየሉ ካብ ኣዘራርብኡ ተረዲእ ኣትሊስት እዚ ክብል ይኽእል እየ። ግን፣ ብድኾነ ክኸዶ እየ እሞ እዚ ንምንታይ ሰባት ሲ ሓደ ሰብ መፂኡ ንዓይ ክመርሐኒ ድሕን ኮይኑ፣ እሱ ንዓይ ክመርሐኒ ሲ ንምንታይ ኣነ ድኣምነሉ፣ ንምንታይ ይሰምዖ ክገልፀለይ ክኽእል ኣለዎ። ኦኬ? ኦኬ። ሰብ እንታይ ይደሊ ክፈልጥ ኣለዎ። ኤርትራውያን እንታይ እዮም ዝደልዩ? ሕጂ ካብ ወዲ መድሂን በራድ ናብ ካልእ መራሒ ድሕን ክንከይድ፣ ወዲ መድሂን በራድ ንዓይ መራሒ ኣይኮነን፣ ስለ ቆፅሊ ስለ ዘየንበሩሉ፣ እቶም ህዝቢ ንዓይ ክስታይ ኣይኮነን። ግን እቲ ዘሎ መንግስቲ whoever it is ካብኡ ዝበለፀ ንዓይ ከርእየኒ ክኽእል ኣለዎ። እቲ ድመፅእ ክፈልጥ ክኽእል ኣለዎ ናይቲ ሰብ ጠባይ ድሌትን ኣብቲ መሬት ናይ ብሓቂ መዓንጣ ገይሩ ክዛረብ ክኽእል ኣለዎ። እንታይ እዩ ኣብቲ መሬት ዘሎ ኣነ ኸ ኣብ ምንታይ ከብፅሖ እየ ኢሉ ክነግረኒ ክኽእል ኣለዎ። ሲሚላር ኩላ ሳይ ሓንቲ ክደጋግሞ እየ 30 ግዜ፣ ግን ሓደ ዓይነት እየ ዝዛረብ ዘለኹም። ኣብ መንጎ ከዓ ንእሽተ ኤዱኬሽን እዚ መስተ፣ ቁርሲ ሕጂ ንጎሆ እዩ ዘሎ፣ ብጣዕሚ ፅቡቅ እዩ። ንእሽተይ ናይ ጥዕና ክዛረብ፣ እዚ እንታይ ኣለዎ? ቀይስር፣ ቀይስር ድየ ድብልዎ ዋላ እዚ ቀይስር፣ ቀይስር ትፈጥረ? ቀይስር እዚ ካሮቲ፣ ቱፋሕ which is apple፣ ሜሌ፣ ኦኬ፣ ሴዴኖ ናይ መረቅ ቅመም ንገብሮ ምሻ ኣሎ፣ ሴዴኖ፣ ጅንጅብል፣ ኦኬ፣ ብመፅቆ ጌርካ ፀቂዕካ ድሕን ሰቲትካዮ፣ ሰቲኻዮ ካብ ሕማማት ክገላገለና ይኽእል እዩ። ምኽንያቱ ኣብቲ ሰዓቱ ኣብቲ ግዜኡ፣ ኣነ ቅድሚ ሕጂ ተዛሪበ ኣለኹም፣ ኣብቲ ሰዓቱ ኣብቲ ግዜኡ ደሎ እታ መሬት ዘብቆለቶ ድሕን ወሲድና ጥዕናና ይመልእ። ብሕልፊ ንደቂ ኣንስትዮ ነብስና ብስነ ስርዓት ክሰርሕ ድሕን ኮይኑ፣ ዋላ ንደቂ ተባዕትዮ እዚ ክንወስድ ክንክእል ኣለና። ደሎ ኣብቲ መሬት ምስታ መሬት ኮኔክት ክንኮን ንሕና መሬት ስለ ዝኾንና፣ ኦኬ? ምኽንያቱ ጥዕናና ክመልእ፣ ምኽንያቱ ሓደ ሓደ ሰባት፣ ቫይታሚን፣ ቫይታሚን፣ ቫይታሚን ፋልሶ፣ ኩሉ ፋልሶ እዩ። ኦኬ፣ ግን ኣትሊስት እዚ ፍርቂ ጥዕና ክረክብ ይኽእል እዩ። እዚ ይሓይሽ ይብል ኣነ። ደይበሰለ ጸቆ ጸቆ ኣቢልካ ክትሰትዮ። ሕጂ ሰንትኒ ስነይ ከይቀይሓለይ ማዕጣን ግን ሰትየ፣ ክሰትየ ምስ ወዳእኩ ቀሪበ ኣለኹ። ስለ ብዙሕ እየ ዝጸምእ ኣነ፣ ብዙሕ ማይ ሰቲ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ጥዕናና ድሕን ሓሊና ኣብ እቲ ቫክሲኔሽን ተወሰድና ይከላኸለልና፣ ተደይወሰድና ይከላኸለልና። ባዕልና ጥዕናና ክንከላኸል ኣለና እምበር ሓንሳብ ድሕን ተተሓሒዞምኻ ከምዚ ኮስትመር፣ ከምዚ ዓሚል እዮም ዝገብሩኻ። ስለዚ ክንጥንቀቕ ኣለና ብደቂ ነጋሲ። ሕጂ እንታይ ሰብ እንታይ ይደሊ ኢልና ኢና፣ ከመይ ይሰምዑ፣ ሰብ ከመይ እዩ ዝሰምዕ? ሕጂ እታ ዝበልኩኹም እየ። ኣነ ክሰምዓካ ድሕን ኮይነ ክኣምነካ ክኽእል ኣለኒ። ሓቂ ክትነግረና ኣብ መዓንጣይ ክስምዓኒ ኣለዎ። ናይ ርእሲ ፋልሶ ኣብ መዓንጣይ ኣነ ክስዕበካ 100 ካብ 100 እንተ ደኣ ኮይነ ኣብ መዓንጣይ ክስምዓኒ ክኽእል ኣለዎ። ሕጂ ተሰማዕነት ከመይ ንረክብ? ተሰማዕነት ኣዜብ ከመይ ንረክብ? ኣእምኖ። ኣነ ክስቶ ወዲ ክስቶ ኣብዚ ዓደይ ከምዚ ትምህርተይ ኣነ ከምዚ ክእለተይ እዚ ከማን ጉድለታተይ፣ እዚ ከማን ጉድለታተይ። ኦኬ፣ ንኣብነት እቲ ጉድለታቱ ሰብ ከማን ድሕን ተዛሪቡ፣ ኦኬ፣ ከማና ይባ ኢሉ ኣሚኑ እቲ ጉድለታቱ ይምልኣሉ። ሓቀኛ ክንከውን ኣለና መጀመርታ ምስ ነብስና፣ ዳሕራይ ምስ ብጾትና። ኦኬ፣ ክትገልጸሎም ኣለካ። ከምዚ ሕጂ ክብሎ ዝጸናሕኪ እዩ። ኩሉ ነገር ክግለጽ ኣለዎ። እዚ ተሓባቢእካ ምስጢር ገለመልታት ዝበሃል ንሕና እኹል ተመክሮ ኣለና እዩ። ምስጢር ዝበሃል ነገር የለን። ሕጂ ኩሉ ክፈት፣ ኩሉ ክፈት ክኾን ኣለዎ። እንታይ ዘየሎ ዋላ ሓደ ዝኣምነ ኣብ ድበጻሕካ ብጻሕ እምበር ኣይክትበጽሕን ኢኻ። ኣብ ዝኸድካ ኺድ ክትበጽሕ ኣይትኽእልን። ምኽንያቱ ህዝቢ ኤርትራ እኹል ተመክሮ ናይ ክፍኣት ግብርን ናይ ክፍኣት ግብሪ ይገብር ናይ ዘይኮነሲ ክፍኣት ግብሪ ተገይሩ ስለ ዝኾነ ኣብ ልዕሊኡ ወይ ፈርሕ ዘይኮነሲ ይጥንቀቅ እዩ። ኦኬ ንማለት እዩ። ኦኬ፣ ኦኬ፣ ትገልጽ ኣለኹም መን ምዃንኩም፣ እንታይ ዕላማኹም፣ እንታይ ዕላማኹም፣ እንታይ ዕላማኹም። ኦኬ፣ እንታይ ዕላማኹም ሰብ ክፈልጥ ኣሎ። ኣነ ከምዝን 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 ገይረ በዚ መንገዲ እዚ ከምዚ ክገብር እየ ክነግር ክኽእል ኣለዎ። ኣትሊስት ናይ 5 ዓመት ዕላማ ወይ ፕላን ክህልዎም ኣሎ። ከምዝን ከምዝን ብከምዚ ከምዚ ክንገብር ክንክእል ኣለና። ኩሎም ሓሓሙሽተ ሓሓሙሽተ ጉሩቦ ኮይኖም ድሕን የብሉ። ኣነ ክፈልጥ ኣይኽእልን እየ። ሓደ 10 ድዩ ዘሎ፣ 1000 ድዩ ዘሎ ኣባል፣ ሓደ ሓሙሽተ ድዩ ዘሎ፣ ኣነ ይፈልጥ። በፂሑ ነግረኒ ክኽእል ኣለዎ፣ ከርእየኒ ክኽእል ኣለዎ። ክንደይ ዓመት መዓስ ተመስሪቱ፣ ኦኬ፣ ክንደይ ዓመት ገይሮም፣ እንታይ ገንዘብ ከኣኪቦም፣ ዋላ እዚ ኩሉ ኣባላት ብዙሓት ሃልዮሞም፣ ገንዘብ ሃልይዎም፣ ዋላ ብዙሕ ነገር ገይሮም፣ ድሕን ንዓይ ኣይተሰማዓንን፣ ናብ መዓንጣይ ከማን ኣነ ኣይመርጾምን እየ። እዚ ሰብ ክፈልጥ ክኽእል ኣለዎ። ስለዚ እንታይ ትገብር ከማን ክትፈልጥ ኣለካ። ምስ መን ትሕወስ? መን እዮም ኣዕሩኽትኻ? እቲ ትሕወሶ ዘለኻ ንህዝቢ ኤርትራ ደስ የብል ድዩ? እሱ ኸዓ ክንፈልጥ ክንክእል ኣለና። ከመይ ጌርኩም፣ እንታይ ጌርኩም ኣለኹም? ከመይ ጌርኩም ኣብኡ ክትበጽሑ ኢኹም? ኣብቲ ትደልይዎ፣ ኣብቲ ህዝቢ ኤርትራ ዝደልዮ፣ መን እዮም ኣዕሩኽትኹም? እንታይ ትገብሩ ኣለኹም? ሕጂ ኸ እንታይ ትገብሩ ኣለኹም? እዚ ሕጂ ኩሉ ነገር ዝግበር ዘሎ ሲ ትሓብርዎ ዲኹም? ትሕወስዎ ዲኹም? ወይ ከዓኒ ትጽሕፉ ኣለኹም ዲኹም? ደብዳቤ ተጽሒፍኩም እዚ ዝግበር ዘሎ ንሕና ኣይንሓብሮን ኢና፣ ንሕና ትነግሩ ኣለኹም ዲኹም? ድሕን ጸኒሕኩም ንዓይ 5 ዓመት ገይረ ድሕን ኢሉ ንሓደ እንታይ ጌርካ? ነየናይ ኤምባሲ ሰዲድካ ኣሎ? ነየናይ መንግስቲ ደብዳቤ ጽሒፍካ? ኣነ እዚ ክፈልጥ ክኽእል ኣለኒ። እሲካ ቦታ ሒዝካ ንኻልእ ሰብ ኣቕሲንካ ኣለዉ እሳቶም ድገብርዎ እዮም እንዳበልካ እንዳተባሃለ እዩ ግዜ ድሓልፍ ዘሎ። ኦኬ፣ ምኽንያቱ ኩሉ ግዜ ኣብ ርእስና ባዕልና ኢና ንሰርሖ። ድሓን በዓል ክስቶ ኣለዎ እንዶ ክገብርዎ እዮም። በዓል ክስቶ ምናልባት ዋላ ሓንቲ ይገብሩ የለውን ይኾኑ። ጥራሕ እቲ ቦታ ሒዞም ኮፍ ይብሉ፣ ደሞዞም ይኽፈሉ ህልዎ። ንሕና ኣነ ይፈልጥን እየ፣ ብዙሕ ዘጽናዕክዎ በዚ ነገር የለን። ግን ኣነ እቲ ዝመስለኒ እየ ዝዛረብ ዘለኹ ደቂ ነጋውስ። ኦኬ፣ ክንደይ ኢኹም ከምዚ ክብለኩም ዝጸናሕኩ እዩ። ክንደይ ጌርኩም ማለት ክንደይ ግዜ ጌርኩም ኣለኹም ካብ ትተኣኻኸቡ? ትተኣማመኑ ዶ? It's very important። ትተኣማመኑ ዶ ምስቶም ዘለኹሞ? ኦኬ፣ ዋላ ኡሲልካ ንቦታ መምልኢ ድዩ? ዋላ ኡሲልካ ድዩ ኣነ ምስ ሓደ ሰብ ክሰርሕ ከለኹ ክኣምነኒ ክኽእል ኣለዎ። ኣነ ኸዓ ክኣምኖ ክኽእል ኣለኒ። ዋላ ኣነ ድሕን ድኽመታት ኣለኒ፣ ኢትስ ኦኬ። ድኽመት ሽግር ኣይኮነን። ድኽመት ናይ ወዲ ሰብ እዩ። ግን እሙን ድየ? ምስቲ ዝሰርሖ ዘለኹ ኸኒ ድሓነይ ኣታ ናብ ኤርትራ ስለ ትዓቢ ኢለ ድየ፣ እሱ ኢለ ተማሻኺነ ድየ ምስኡ ዘለኹ? ዋላ ናይ ብሓቂ እየ ምስ ነብሰይ ኣለኹ? ምኽንያቱ ናይ ብሓቂ ምስ ነብስና ሙሉኣት ክንከውን ክንክእል ኣለና። ምክንያቱ ንስኻ ምስ ነብስኻ ናይ ብሓቂ ድሕን ደይኮንካ ምሳይ ወይ ከዓ ምስቲ ህዝቢ ናይ ብሓቂ ክትኮን ኣይትኽእልን ኢኻ። ሕደ ወዲ መድሂን በራድ ንሕና እኹል ኣለና። መን ምዃኑ ክነግር ዘይክእል ሰልፊ ተኣማኒ መንነት ዘይብሉ ሰብኣይ። ኦኬ፣ ትተኣማመኑ ዲኹም? ንመራሕትነት ዲኹም ዋላስ ንሰላም ክትፈጥሩ? ሕጂ ንኣብነት፣ ኣለዉ ሓደ ሓደ ሰባት፣ ዋላ ሓንቲ ደይገበሩ ንመራሕቲ ጠኮፍ ኢሎም፣ መራሒ ክኾኑ ሽግር የለን። ኦኬ፣ ጥራሕ ከጽንዑ ኣለዎም ከመይ ገይሮም እዮም ክመርሑ፣ ናይቲ ሰብ ሳይኪ ናይቲ ኤርትራዊ ደሎ ናይዚ ሕጂ ክፈልጡ ክኽእሉ ኣለዉ። ገሊኦም ከ ኣለዎ ሃለኽለኽለኽለኽለኽለኽለኽ ድብሉ። ኦኬ፣ ንመራሕቲ ንክኾኑ በብዓይነትና ሰባት እንዲና ደለና ንመራሕቲ ንክንከውን ግን ክንፈልጥ ኣለና። ኦኬ፣ ነቲ ሰብ ከዓ ከነፍልጦ፣ ኣነ ክመርሓካ ይኽእል እየ ከምዝን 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 ገይረ። ወይ ከዓኒ፣ ኣፍ ደገ ከይተዓፅዉ ከኣቶም ኣክቲቪስት ዝበሃሉ ኸ ኣነ ክመርሕ ተገዳስነት የብለይን። ሃውኤቨር ኤርትራዊ ሰላም ክረክብ ኣብ ሰላም ቦታ ከብፅሕ ግን ናተይ ሕልናዊ ቅሳነት ስለ ድገብረለይ እየ ድፅዕር ኣለኹ። እቲ መንገዲ እሊ እሊ ኣብሎ ወይ ከዓኒ ድሕን፣ ብሕማም ምኽንያት ድዩ ብዕድመ ምኽንያት ድዩ ላዕልን ታሕትን ሰብ ክብል ዘይክእል ኮይኑ ብድሕሪት ኮይኖም ብዙሕ ዝዓበየ ካብቲ ናይ መራሒ ዝዓበየ ስራሕ ስለ ዝሰርሑ ሓደ መራሒ ጥራሕሲ ጽቡቕ፣ ተዛራባይ፣ ጽቡቕ ተዛሪቡሲ ከርግጽ ከድምዕ ዋጋ ዕዳጋ ኣትዩ፣ ስዒሩ ንህዝቢ ኤርትራ ክወፅእ ከምዚ ዓይነት፣ ፈቃር፣ ማለት ኮንፊደንት ሙሉእ ርእሰ ተኣማመንነት ዘለዎ ምስ ዓለም ኣላልዩ ንኤርትራ ሓፍ ደብላ መራሒ ክኸውን ኣለዎ። ምሽ ናይ ወዲ ዓዲ እዚ፣ ናይ ወዲ እዚ ሃይማኖት እዚ ከምዚ ስለ ተጋደለ፣ ከምዚ ብዙሕ ዓመታት ኣክቲቪስት ስለ ዝኾነ ወይ ናይዚ ስለ ዝጀመረ፣ ናይዚ ስለ ዝጨረሸ ክኸውን ኣይኽእልን እዩ። ኦኬ፣ ንኤርትራ ሲ ሓፍ ደብላ ኢና ንደሊ። ኣነ ከምዚ ዝመስለኒ ከምኡ እዩ። I don't know ንስኻትኩም እንታይ ትደልዩ? ንስኻትኩም ኮመንት ግበሩለይ። ኣነ ግድሸኒኒ ካበይ ይምጻእ ኤርትራዊ ክኸውን ኣለዎ። በዲን በቦን እዚ ስምዕዎ ወገናዊ ትመስል ግን ይምሰል በቦን በዲን ድሕምሞ ናይ ኤርትራ ቃንዛስ ድሕምሞ ክኸውን ክኽእል ኣለዎ። ኣብ ርእሲኡ ከዓኒ ጽፉፍ ማለት፣ ዋላ ኤርትራ በቦን በዲኦም ከ ሓደ ጽፉፋት ኣለዉ። ኤርትራ በቦኦም ኣዲኦምን ዘይኮኑ ከዓኒ ጥዑማት ጽዑያት ጽፉፋት ሰባት ኣለዉ። ክሳብ ካብ ሰብ ይላለ እዩ። ግን ንሕና፣ ተመክሮ ስለ ዘለና፣ ኔጋቲቭ፣ ጽቡቕ ዘይኮነ ተመክሮ ስለ ዘለና ኣትሊስት እቲ መሰረቱ ሲ ብዝከኣለና መጠን ኩሉ እንዳጽፈፍና ክንከይድ ኣለና። ስለዚ ኤርትራዊ በዲኡን በቡን ኣበይ ተወሊዱ ይፍለጥ ድዩ ብግልጺ ክፍለጥ ክኽእል ኣለዎ። ሽዕኡ ከዓኒ ኣብቲ ናቱ ትምህርቲ፣ ኣብቲ ናቱ ርእሰ ተኣማመንነት፣ ኣብቲ ናቱ ኣዘራርባ፣ ኣከዳድና ኩሉ ፓኬጅ ክመጽእ ክኽእል ኣለዎ። እሲልካ ኣይኮነን። ኦኬ፣ ከመይ ይዛረብ፣ ከመይ ይኽደን፣ ኣከዳድኖ ከማነይ ዓቢ ታራ ኣለዎ ምስ ተኻልእ ዓለም ከላልያ። ምኽንያቱ ንዓይ ሓላፊ ክኸውን ከሎ ብዙሕ ነገራት ዘማልአ ክኸውን ኣሎ። ኤርትራ ኣነ ዝበለጸት ሰብ ኢላ፣ ዝበለጸት ሰብ እያ ካብ ሰብ ንላዕሊ ዝበለጸ ህዝቢ፣ ዝበለጸ መሬት ኢለ ስለ ዝኣምን ኩሉ ነገራቱ ሙሉእ ዝበሃል ነገር የለ። ብመጠኑ፣ ብኻልእ መንገዲ፣ ብኻልእ ሰባት ክምላእ ስለ ዝኾነ ዝተረፈ ብዝከኣለ መጠን ግን ኣትሊስት እዚ ሲ ፕረዘንት ክገብረና ይኽእል እዩ ክበሃል ኣሎ። ዋላ ድሕን ሓደ ቋንቋ ፈሊጡ ሓደ፣ ጽቡቕ ኣከዳድና ዓሻ ተኾይኑ ከማኒ ኣየድልየናን እዩ። ኦኬ፣ ሶ እቲ ዘድልየና ዓውዓው እብል ኣለኹ ክሰምዑኒ ማታ። እቲ ዘድልየና ንሕና ክንእክብ ኣለና ይብል ደቂ ነጋውስ። ዓውዓው እብለልኩም ኣለኹ ቀስ እንዳበልክ ስለ ትብሉኒ እየ። ኦኬ፣ እቲኣ ወዲና ያለ እዚ ፖሊሲና፣ እንታይ እዩ? እዚ እዩ ፖሊሲና ኢሎም ኮንቲኒስሊ ላይፍ ወፂኦም ክዛረቡ ክኽእሉ ኣለዎም። ኦኬ፣ ላይፍ ወፂኦም ኮንቲኒስሊ ክዛረቡ ኣትሊስት ዋንስ አ ዊክ ሓንሳብ ኣብ ሰሙን ክዛረቡ ክኽእሉ ኣለዎም። ኦኬ፣ ድሕን ናይ ብሓቂ ኣባላት ኣለዎም፣ ካብቲ ኣባላት ዝኸፍልዎም ዋላ ሰልዲ ይከፈሉ ስርሖም ኢሎም ክተሓሓዝዎ ክኽእሉ ኣለዎም። ኣነ ከምዚ ይብል፣ ምኽንያቱ እዚ ንሓደ ነገር ድሕን ደሊኻዮ ኢንቨስት ክትገብር ክትክእል ኣለካ፣ ክትከፍል ክትክእል ኣለካ። ሕልሚ ድሕን ኣለካ ማለት እዩ። ሕልሚ ዘይብሉ እሲ ካብ መእከቢ ጥራሕ መዘናግዒ ድሕን ኮይኑ እግዚኣብሔር ኣምላኽ ኣይፈትዎን እዩ። ንሙሉእ ህዝቢ እሳቶም ኣለዎ እንዳበለ፣ ከተዘናግዖም ከም ሃይማኖት እየ ኣነ ድሓስቦ። ኣጽድቐካ ዘይክእል ሲሉ ጥራሕ ለዘናግዓካ። ሕጂ ፕሊስ ከምኡ ኣይንግበር። ኣይ ሆፕ ፋሕ ኣብሉሎም ነቶም እዚኦም ክፈልጥዎ ኣለዉ ትብልዎም ፋሕ ኣብሉሎም። ምናልባት ንእሽተይ ኳሕኳሕ ተበሎም። ኦኬ፣ እዚ እዩ ፖሊሲ እንታይ ምህለት ኣለውና ምሁራት። እዚ እዩ ፖሊሲና። ሕጂ ክንብበ ምሁራት ኣለውና። ምሁር ኩሉ ክስታይ ኣይኮነን። ኣነ ደይተምሃሩ በላሕቲ ይፈልጥ እየ፣ ግን ምሁር ክንብሎ ኢና። ምክንያቱ እንካን ሃባን ክዘራረቡ ድኽእሉ፣ ናይ ኮሚኒኬሽን ከዓ ክገብር፣ እንካን ሃባን ክዘራረቡ ዝኽእሉ፣ ፐርሰናል ከይወሰድዎ ክመያየጡ ዝኽእሉ፣ ነብሶም መሊኦም ኖ ኩርዓት ክኾኑ ኣለዎም። እሲካ ዳሕራይ ወፂኦም ዋላ ኣይተሰማምዑን ከዓኒስ ኣብ ደገ ወፂኦም ሲ እቲ ነገር ገዲፎም ሰላም ክበሃሃሉ ክኽእሉ ኣለዎም። ኦኬ፣ ፐርሰናል ማለት ድሕን ኣነ ብዛዕባ ብርሒ ድሕን ተዛሪበ ኣብቲ ኣኼባ ሓደ በራሕ ድሕን ኣሎ ደገ ወፂኡ ኣንቲ በራሕ ድበልክኒ ድሕን ኢሉኒ ናቱ ፐርሰናል ወሲድዎ ኣሎ። ኣነ ግን ብበረሓት እየ፣ ንኣብነት እየ ዝብለኩ፣ ወይ ናይ ሃይማኖት ወይ ናይ ወገን ከምዚታት ማለት እዩ። ዝኾነ ነገር ድሕን ተዛሪቡ ሰብ መሊኡ ክዛረብ ኣለዎ። ሰዋ ድሕን ኣነ ብሃይማኖት ተዛሪበ እንታይ ኣለዎ ማለት እዩ? እንታይ ኣለዎ? ኣነ ድሕን ብናይ ኣውራጃታት ተዛሪበ እንታይ ኣለዎ? ከሕምመና የብሉን። ኣሎ እንዶ ክንዛረበሉ ክንክእል ኣለና። ኦኬ፣ ኦኬ። ኣባላት ብዙሓት፣ ኣባላትኩም ብዙሓት ድዮም? ምክንያቱ ከምቲ ኣነ ዝሰማዕኮ ወረ በብሓሙሽተ ሒዞም ጉሩብ ኮይኖም ንሕና ውድብ ኢና ብሎ በሃል ሓጢኣት እዩ። ሆነስትሊ ሓጢኣት እዩ፣ ኣይግባእን እዩ። ኣብ ናይ ደም ናይ ኤርትራ ከምዚ ምፅዋት ሓጢኣት እዩ። ኦኬ፣ ብዙሕ ሰብ እዩ ዝጠፍእ ዘሎ። ኦኬ፣ ከምኡ እንተዘይገብሩ ነይሮም እዚ ኩሉ ዝጠፍእ ዘሎ ኣይምጠፍአን ነይሩ። ዋላ እቲ መንግስቲ ከማን ራዕራዕ ምበለ ነይሩ። ኦኬ፣ ካባኹም ኦኬ፣ ሕጂ ኩሉ ክገልፁ ኣለዎ። ንሕና ክንድዚ ሰባት ኣለውና፣ ካባኹም ከዓ ካብ ህዝቢ ማለት እዩ እዚ ንደሊ ኢና፣ ወይ መሃርቲ ንደሊ፣ ወይ ሰልዲ ንደሊ፣ ወይ ገለ ንደሊ ኢሎም ወፂኦም ክዛረቡ ክኽእሎ ግን ክሊር ኣቲኻ ጉግል ጌርካስ ክትሪኦ ክትክእል ኣለካ። ኦኬ፣ ኩሉ ሰብ ኣይኮነን ከዓኒ ኣክሰስ ዘለዎ ናብ ኢንተርነት ኣብ ኮምፒውተር። ወፂኦም ክዛረቡ ክኽእሉ ኣለዎም። ኣትሊስት ሰብ ዩቲዩብ ድዩ ብፌስቡክ ድዩ፣ ዝያዳ እኮ ብዩቲዩብ ማኣታን ሰብ ክሰምዖ። ኦኬ፣ ብኣታን ሰብ ክሰምዖ እንታይ ኢኹም እንታይ ሽንንኩም ሰብ ክፈልጠኩም ማኣታን ክዝረብ ክኽእል ኣሎ። ብዙሕ ሰብ ፌድ ኣብ ፍንጩ በፂሕዎ ኣሎ፣ ግን ናበይ ከመይ ክገብር ምስ መን ክእከብ ኣይፈልጥን ኣሎ። ስለዚ ስርሑስ የለኹምን ኣብኡ ከለኹ ክብለኩም ኢለ እየ። ከምኡ ኣይበሃልን እዩ፣ ግን ከምኡ እዩ ድመስል ዘሎ ኣብቲ መሬት። ኦኬ፣ ካባኹም ሓገዝ ንደሊ ኢና። ኩሉ ንገብሮ ንጥቕሚ ኤርትራ እዩ። ኩሉ ድግበር ከዓኒ ንጥቕሚ ኤርትራ እዩ ኢልካ ክንገር ኣለዎ። ኦኬ፣ ጥሜት መከራን ውግእን ምፍልላይን ከነርሕቆ ኢና። እዚ ክወሓሰሉ ክኽእል ኣለዎ። እዚ እዩ ኤርትራዊ ዝደሊ፣ ሰሪሑ ዝበልዕ ረሃፂ እዩ። ካብ መንግስቲ ኣይደልን እዩ። ባዕሉ ነብሱ ክኽእል፣ ባዕሉ ነብሱን ሃገሩን ከማዕብል ይኽእል እዩ። እቲ መንግስቲ ድመፅእ ዋላ ሓንቲ፣ ወላ ሓላፊ ድመፅእ ዋላ ሓንቲ ብርእሱ እዩ ዶ ንገብሮ ነገር የለን። ኦኬ፣ እቲ ኤርትራዊ ባዕሉ ነብሱ ክኽእል እዩ። ሃውኤቨር ከውሕሰሉ ድዩ እዚ ሰላም ማእታን ከምኡ ክገብር ሲ ሕግን ፍትሕን እቲ ዝግባእ ሲ ከውሕሰሉ ድዩ? እቲ ተባላሽ ዘሎ ሲ ንኽዕረ መሬት ከጠጣሐሉ ድዩ? ኦኬ፣ ንኸምኡ ማለት እዩ ንዓኹም ሒዝና ክብል ኣለዎ። ኣብ ርእሲኡ እዚ ኩሉ ክገብር እየ ርእሰ ምልዓል ደይኮነ ንኤርትራዊ ሒዙ ብኤርትራዊ ብደይ ልቃሕ ምዃኑ ከውሕሰሉ ክኽእል ኣሎ። ምክንያቱ ካብ ሓደ ርኳን ናብ ሓደ ርኳን ምእታው ኣይኮነን። ኦኬ፣ ነዚ ንማለት እዩ። ኦኬ፣ 29 ዓመት ብወዲ መድሂን በራድ ዘይገበሮ ብሓፂር ግዜ 90 ፐርሰንት ክንዓሞ ኢና። ብሓደ ኮይንና ለውጢ ከነምፅእ ኢና። እዚ ዓይነት ኣድቨርቲዝመንት ሰብ ክሰምዕ ክኽእል ኣለዎ። ኣብ ክስታዩ ማእታን ክትከል ኣብቲ መዓንጡ፣ ኦኬ፣ ኣብቲ ናይ ሓንጎል ናይ መዓንጣ፣ ኦኬ፣ ኣብኡ ማእታን ክኣትዎ እዚ ነገር እዚ ወፂኹም ክትዛረበሉ ክትክእሉ ኣለኩም ይብል ኣነ። ኦኬ፣ ኦኬ፣ ኩሉ ኤርትራዊ ኣሳቲፍና፣ ኩሉ ኤርትራዊ ክሳተፍ ኣለዎ። ምክንያቱ ኤርትራ ንኩሉ ኤርትራዊ ብዙሓት ሰባት ኣለዉ ናቶም ድመስሎም ዳርጋ they don't get it። ስለዚ ምስቲ ኣብቲ ክንገድፎ ኢና። ስለዚ ንኩሉ ኤርትራዊ ኤርትራ ናይ ኩሉ ኤርትራዊ ምዃናን እቲ ስራሕ ከዓ ናይ ኩሉ ምዃኑ እዚ ክግለጽ ክንገር ክኽእል ኣለዎ። ምክንያቱ እዚኦም ናተይ ኣይኮኑን ክብል የብሉን። ኦኬ፣ ይብሉ እዮም ሰባት እዚኦም ናታቶም ባዕሎም ገብሩ፣ ግን ሰብ ኢኻ ተጥፍእ ዘለኻ ማለት እዩ። ኩሉ ኤርትራዊ ኣሳቲፍና ኩሉ ንገብሮ ብግልጽነት፣ ብግልጽነት very important። ምኽንያቱ ወዲ መድሂን በራድ መን ምዃኑ ዝፈልጦ ሰብ የለን። ኦኬ፣ ግልጽነት ስለ ዘይነበረ ንሱ ማእታን ከይገልጽ ነቶም ኩሎም ጭዋታት ከኣኒ ከይገለጹ መንነቶም ድዩ ዋላ ፍልጠቶም ድዩ ዋላ መንፋዕቶም ድዩ ከይዶም ኣለዉ። ብዝኾነ ዝጠፍእ ነገር የለን፣ ግን ግሉጽነት ኢምፖርታንት እዩ። ኣበይ ትኸይድ ኣለኻ፣ እንታይ ትገብራ ክፈልጥ ኣለዎ። እዚ፣ ንምንታይ ኣነ ዘይፈለጥኩ ናይ ዓደይ ካልኦት ዓለማት ዝፈልጥዎ? ኣነ ክፈልጥ ኣለኒ መጀመርታ። ንምንታይ ኣነ ብካልኦት ዓለማት ዝፈልጦ ናተይ ነገር? ኦኬ፣ ብሰላም ምስ ከባቢና ብጣዕሚ ኢምፖርታንት። ውግእ፣ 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 ውግእ። ሕጂ እዚ እቲ ኩሉ ወዲ መድሂን በራድ ዝገብሮ ዝነበረ ንሕና ኣይንደሊን ኢና፣ ንሕና ከምዚ ኢና ክንገብር ኢልካ ብግልጽነት ክዝረብ ክኽእል ኣለዎ። ከተንብብ ኣለካ፣ ክትፈልጥ ኣለካ ኩሉ እሱ ዝገበሮ። ኦኬ፣ ክትእክብ ኣለካ። ኣነ ብመጠኑ ንእሽተይ ይፈልጥ። ኦኬ፣ እንታይ? ክትመርጹና፣ ኦኬ፣ ክትመርጹና ትኽእሉ ዶ? ንሕና ከምዝን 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 ክንገብረልኩም ኢና። እዚ ሕጂ ዘንበብክዎ ክትመርጹናስ ትኽእሉ ዶ? እምቢ ድብል ሰብ የለን። ንዓይ ከምዚ ትገብረለይ እመርጸካ። ኦኬ፣ እስዕበካ። ኦኬ፣ ምኽንያቱ መን እዩ ውግእ ዝደሊ? ዋላ ሓደ ኤርትራዊ ውግእ ኣይደልን እዩ። They had enough of ውግእ። ምሽ ዶኒ፣ ኤርትራውያን ዋላ እቲ ከባቢ ደሎ ከማነይ ክሕግዙኻ ክመርጹኻ መኣታ ናብ ገዝኦም ሰላም ክትፈጥር እቲ ሓንጎል ዘለዎ። ኦኬ፣ እዚኣ ወዲእናያ ዲና? ኦኬ፣ እንታይ ብዝከኣለና ንብርሆ ነቲ ህዝቢ ነዚ ኩንትራት። ኦኬ፣ ሕጂ ብዛዕባ ኩንትራት ሓሊፈያ ነይረ፣ ርኢኹም ፒሮ ዝገብር። ሕጂ ወዲ መድሂን በራድ ንዓይ እኮ ኩንትራት ኣይሃብኩምንን ኢሉና። ነዚ ዝመጽእ ዘሎ እቲ ሲሉ እንዲ እንታይ ደይብል ኣይግድሾን እዩ፣ ምኽንያቱ ንዕቀት ኣለዎ፣ ንዕቀት፣ ብጣዕሚ ንዕቀት ኣለዎ። ደሓን እዩ። ብድኾነ ሕጂ እቲ ዝመጽእ ወደባት ንኤርትራ ክመርሓ ኮንትራት ክኣቱ ስለ ዝኾነ ምሳና፣ ንሕና እቲ ዝደለዮ ክንህቦ ኢና፣ እቲ ዝደለናዮ ንሕና ክህበና፣ ንዓና ኸኣ እቲ ዝደለናዮ ንሕና ክህበና ኣለዎ። ንሕና ኤርትራዊ ዝደልዮ ብጣዕሚ ውሑድ እዩ። ሰላም፣ ሕግን ፍትሕን ናጽነትን ምስ ጎረባብትኻ ብፍቕሪ ድሕን ኔርና፣ እቲ ካልእ ባዕልና ነምጽኦ ኢና። ጽዒረ በላዒ ኤርትራዊ ባዕሉ ኩሉ ነገር ኩደይ። ሜሬትና ኸኣ ሃፍታም ሜሬት እዩ። ሃፍታም ሜሬት እዩ። ብዙሓት ምሁራት ኣለዉ። ኤርትራስ ብሓጺር ግዜ ሆንግ ኮንግ ኣይኮነን ካልእ ክትከውን ትኽእል እያ። ኣብ ዓለም ኣብ ጽቡቕ መሬት ስለ ዘላ ኢደን መንግስተ ሰማያት ናይ ዓለም ነዚኦም ድዓጥዎ ደለዉ። ኦኬ፣ እሱ ድሕን ሓንሳብ ጎሊሑ ሙሉእ ዓለም ከኣ ከምኡ ስለ ዝኸውን እዮም ንዕኡ ዝደቕስዎ ዘለዉ። ባራዩ ናታቶም ከኣ ባምቡላታት ኣለዉ። ነጊረኩም እየ፣ ኮላ ዝገብሩሎም፣ ቁልፊ ወርቂ ዝገብሩሎም ከኣ ኣለዉ። ኩሉ ግዜ ድውለዱ ሕጂ ከማኒ ጃህዝ ኣለዉ። እሱ ድሕን ከይዱ ዕድመ ፈልጢኦም፣ ስርሑ ወዲኡ እዩ። I am sure፣ ኣነ ይብለኩም ኣለኹ። ኦኬ፣ ብርግጽ ቀሪቦም ከም ዘለዉ። That's why ንሕና ደልየና ኣብቲ ስለ ዝበሰለ ንሕና ንዓና ዝመስል ንደሊ፣ ንሕና ንደልዮ። ከማን እዚ ከነጣይቐሉ ክንክእል ኣለና። ምኽንያቱ ኩሉ ግዜ ይዓስብዎም እዮም ብብዙሕ መንገድታት ብሪሞት። ኦኬ፣ ምኽንያቱ ንበልዖን ንሰትዮን ስለ ዝፈልጡ፣ ብሕልፊ ሕጂ ከዓኒ ካልእ ነገራት ስለ ዘወገና ዘሎ ናብ ኸይናት። Anyway፣ ንምንታይ ክግለጸሉ ኣለና ነቲ ህዝቢ? ንምንታይ ክግለጸሉ? ሓደ ሓቂ እዩ። ዋላ እዚ ሰብኣይ ተደንዘዘና፣ ኣትሊስት ክንበራበር ክንክእል ኣለና። ሓቅና እዩ። ኣነ ኣብ ዓደይ ዝግበር ክፈልጥ ናተይ ሓቂ። However፣ ግን ሓደ ሓደ ኤርትራውያን ሂቦሞ ድልየቱ ክገብር ሰብኣይ፣ ናይ ብሓቂ መሲልዎ፣ ከምኡ ኢሉ ዝነብር መሲልዎ፣ ብፍጹም ኣይሓስብን እዩ እምበር፣ ነቲ ከባቢኡ ነቶም ዝፈትዎም ሰባት ከማን ክሓስብ ይኽእል ነይሩ፣ ግን ኣይመስለንን ሓንጎል ዘለዎ ክሓስብ ክእለት ከማን የብሉን። ከምዚ ገለ ነገር ዝዓሰቦ እዩ ዝመስል። ብዝኾነ ንምንታይ ክንገልጸሎም ኣለና? ንምንታይ ክገልጸሎም ኣለና ነቲ ህዝቢ? ንምንታይ ክግለጽ ዘለዎ ኢልኩም ድሕን ሓቲትኩም? ምኽንያቱ እቲ ሊምቢክ ብሬን ዝበሃል፣ እቲ ሊምቢክ ብሬን፣ ኦኬ፣ ብስምዒት ዝሰርሕ እዩ። ኦኬ፣ ብስምዒት ከይሓልፎ እሞ ከንብቦ። እቲ ሊምቢክ ሓንጎልና ንስምዒትና ጠባይናን ስለ ዝቆጻጸሩ፣ ከምኡ እውን እምነትና፣ very important፣ ካብ መዓንጣና ስለ ዝስምዓና እዩ። Anyway፣ ሕጂ እቲ ሓንጎልና ክኣምን ክኽእል ኣለዎ ክንስዕበኩም። ኦኬ፣ ኣነ ከማኒ ኣፈይ መሊአ ክዛረብ ድሕን ኮይነ፣ ብሓደ ሰብ፣ ኦኬ፣ ንሓደ ሰብ ማለት ብመንፈዓቱ ክዛረበሉ ክእል እየ። ግን ኣነ ንዓይ ክመርሓኒ ኢለ ክዛረብ ከለኹ፣ ኣብዚኣ ከዓ ሰማዕቲ ስለ ዘለውኒ፣ ኣነ ኣትሊስት ከረጋግፅ ክኽእል ኣለኒ። ኡሲለ ኣነ ንዓይ ኣብ ጎል ኣትየ ሰብ ጎል ከእቱ ኣነ ኣይኽእልን እየ። ሕጂ ግን ኣነ ዝረኣኽዎ ሰብ የለን እየ ድብል። ምኽንያቱ መብዛሕትኦም ስሕበታት ኣለዎም። ስሕበታት ናይ ወገን፣ ስሕበታት ናይ ጉሩቦ፣ ስሕበታት ናይ ሕነ ምፍዳይ፣ ስሕበታት ናይ ብዙሕ ነገራት ስለ ዘሎ፣ መፂኻ ግለፀለይ ኣብዚ ወፂኻ ኣነ ከዓ ክሕግዘካ። ንኣብነት ኣነ ሕጂ ብዙሓት ሰባት ንዓይ ይሓታኒ፣ ኣዜብ ገለ ክንገብር፣ ኣዜብ ይብላኒ፣ ኣነ ከዓ ድፈልጦ የብለይ። ፈልጦ የብለይን፣ ሓቂ ምዝራብ ይሕሸን። ኣነ ከዓ እዚ ኸማነይ ናይ ኤርትራ ነገር ስለ ዝሕምመኒ እምበር፣ ኣነ ዲታችድ ኮይነ እየ ነጊረኩም እየ ደቂ ነጋውስ። ኤኒወይ፣ ሕጂ ብመዓንጣና ስለ ዝሰርሕ፣ ብስምዒትና ስለ ንሰርሕ ክስማዓና ክኽእል ኣለዎ። እዚ ሰብ እዚኣ ሰብ ወይ ከዓ እዚኣ ሰበይቲ እዚኣ ወይ እዚ ሰብኣይ እዚ ሲ መሪሓ ክትኣልየና ትኽእል እያ፣ ከይፈላለየት ከተውሕሰልና ትኽእል እያ፣ ኣድቮኬት ክትዛረበልና ትኽእል እያ ክንብል ክንክእል ክንኣምን ክንክእል ኣለና። ኦኬ፣ ነቶም ተብሉ እዩ ማለት እዩ። ኦኬ፣ ሕጂ ንኣብነት ከመይ ኢና ደኣ ከመይ ኸ ክንከስር? እዚ ድበልክዎ ከሎ ከስዕረና 100 ካብ 100 ይኽእል እዩ። እዚ ኤርትራዊ ምስኪናይ ኣይሰምዖን። You know፣ እዚ ጥዑም ጥዑም ዘረባታት ኤርትራዊ ክሰምዖ ዝግብኦ እዩ። ምኽንያቱ ብደሙን ብደም ስድራ ቤቱን ድመፀ እዩ። ፕሊዝ፣ ንእሽተይ ሰብ ንኹን። ሰብ ንጭነው ደም ድብሉ ሰብ ንኹን። ኦኬ፣ ካብ ባምቡላ ወይ እንስሳ። ኦኬ፣ ሕጂ እንታይ ብሎ? መዓስ ንኸስር? መዓስ ከ ንኸስር? ኦኬ፣ መዓስ ኢና ከ ንኸስር? ኦኬ፣ መዓት ክንደይ ኮይኑ? ፍርቂ ሰዓት ተዛሪብና። ኦኬ፣ ሕልሚ ምኽንያት፣ እቲ ምኽንያት እዚኣ ት እያ እዚኣ። ኦኬ፣ ሕልሚ ምኽንያት ዕላማ እንተዘይብልና፣ ዕላማ ድሕን ደይብልና፣ ሕልሚ ስለ ዘለዎም ኤርትራውያን ኤርትራ ናጽነታ ወሲዳ ምሽ? ኤርትራን ሕልሚ እንተዘይነብሮ ነይሩ፣ ኤርትራ ናጽነት፣ ምዚ ኩሉ ክፍኣት ናይ ዓለም፣ ምዚ ኩሉ ክፍኣት ናይ ኣብ ውሽጥና ዝኣተዉ፣ ኦኬ፣ ኤርትራ ናጻ ክትከውን ብዙሕ ግዜ ኮለል ኣቢሎምና እንድዮም፣ ካብ ዕቁኑ ንላዕሊ ብዝኾነ ብዙሕ ነገራት ምተረኸበ ነይሩ። ግን እቲ ሕልሚ፣ እቲ ፖዚቲቭ ኤነርጂ ናይ ኤርትራውያን፣ ናቶም ጭዋታት ደቂ ነጋውስ ናታቶም ስለ ዝሰዓረ፣ ኦኬ፣ ክንስዕር ክኢልና። ግን ከምቲ ዝደለይዎ፣ ከምቲ ሕልሞም ግን ኣይተሓኣአን። ምኽንያቱ ብዙሓት ካካየት ኣብ መንጎ ስለ ዝጸንሑ። ሕጂ ጌጋ ሓበሬታ፣ ሕጂ መዓስ እዩ ጌጋ ሓበሬታት ስለ ዝነበረ፣ ኦኬ፣ ጌጋ ሓበሬታ ስለ ዝነበረ ንሓደ ዘይኸውነ ሰብ ሽሙ እንዳንገስዎ መጺኦም፣ ብዙሓት ንዕኡ ድመስሉ ካብ ሙሉእ ዓለም ተዓሲቦም ኣትዮም ንዕኡ ክሕግዝዎ ብየማንን ብጸጋምን፣ ኤርትራውያን ይኹኑ ኢትዮጵያውያን ይኹኑ ዋላ ደይ ኤውሮጳውያን ይኹኑ ብዙሓት ተሓጊዙ ነዚ ኣንፈት ኤርትራዊ ምባል ምናልባት ሓደ ይረአ ኸውን፣ ግን ብዙሓት ኣለዉ። እዚኦም ከማን ክፍለጡ ኣለዉ፣ ኤርትራዊ ክሰርሓሉ ኣለዎ ኢለ ኣነ ኣምን። ኦኬ፣ ጌጋ ሓበሬታ፣ ኦፍ ኮርስ ጌጋ ሓበሬታ፣ ጌጋ ሰባት፣ ጌጋ ሰብ እዩ። ብጥዕናን ዋላ በማጻኢ ብኩሉ ጌጋ ንኤርትራ ዘይኸውን ሰብ እዩ። ሕጂ ንሕና ጌጋ ሰብ ኣይንደልን ኢና፣ ምኽንያቱ ተመክሮ እኹል ኣለና፣ ብዙሕ ተመክሮ ኣለና። ጌጋ ካድረ፣ ጌጋ ካድረ ሕጂ ጌጋ ድሕን ንሓደ ሰብ ሰቢኽካዮ፣ እዚ ከዓኒ ጽቡቕ ኣይኮነን። ስለዚ ክንሰብኽ ከለና ብስነ ስርዓት ክንሰብኽ ክንክእል ኣለና። ኦኬ፣ ዘይምትእምማን፣ እዚኣ ምትእምማን ተዛሪብና ኣለና። ድሕን ደይተኣማመን ኮይነ ምስ ዋላ ሓደ ሰብ ክሰርሕ ኣይክእልን እየ። ድሕን ደይተኣምነ ኮንካ ምስ ናትካ ፓርትነር ከማን ክትነብር ኣይትኽእልን ኢኻ። ፒሪየድ። ኣነ ከምኡ እየ፣ ኤኒወይ። ከምኡ ኮይኑ ይስማዓኒ። ኣይ ዶንት ኖው ንዓኹም ከኣ ገዲፈልኩም ኣለኹ ደቂ ነጋውስ። ኦኬ፣ ዋሕዲ ገንዘብ፣ ዋሕዲ ገንዘብ ታራ ኣለዎ፣ ዓብዪ ታራ ኣለዎ ገንዘብ። ሕጂ ንኣብነት፣ ወያነ እዚ ኩሉ ዝገብርዎ ዘለዉ ኣብ ደገ ኮይኖም ገንዘብ እንተዘይህልዎም ክገብርዎ ኣይምኽኣሉን ነይሮም። ገንዘብ ዓቢ ታራ ኣለዎ። ብዙሕ ነገር ክትገብር ትኽእል ኢኻ። ዝመፀና ከይዱ ድዩ? ሃየር ክትገብር ትኽእል፣ ብዙሕ ነገር፣ ብዙሕ ነገር ክትገብር ትኽእል ኢኻ። ብዙሕ ነገር፣ ዋላ ሳተላይት ናትካ ጌርካ ከማንሲ፣ ነቲ ህዝቢ ሲ ከተንቀሳቕሶ ገንዘብ፣ ኩሉ ነገር ኣይኮነን፣ ግን it's something. So፣ ዋሕዲ ገንዘብ፣ ወገነይ ወገንካ፣ ወገነይ ወገንካ፣ እቲ ኣነ ወዲ ክስቶ እንዴ፣ ኣነ ከምዚ እንዴ፣ ኣነ ወዲ ተጋዳላይ እንዴ፣ ኣነ ናይ ንዚኦም ፋሚሊ እንዴ፣ ኣነ ወዲ እዚኦም ኢጎ። ኢጎ ከዓኒ ኣነ ትምህርቲ ኣለኒ እንዶ፣ ኣነ ከምዚ እንዴ። እዚ ኢጎ ከዓ ፅቡቅ ኣይኮነን። በዚ እዩ ሰብ ዝወድቕ። ኦኬ፣ ድሕን ኩሉ ግዜ፣ ርእስኻ ምድናን ርእሲ ዘይኮነሲ፣ ምስቲ ሰብ ተመሳሲልካ፣ ፈቃር ኮንካ፣ ነብስኻ መሚኻ፣ ንምንታይ ንስኻ ኣብኡ ኣለኻ፣ ንምንታይ እቲኦም ኣብኡ ኣሎ ተረዲእካ፣ ኣንደርስታንዲንግ ድሕን ኣለካ፣ ፅቡቅ እዩ። ስለዚ ካብዚ ክትወድቕ ትኽእል ኢኻ። ንኣብነት ሕጂ ሕልሚ ዓቢ ነገር እዩ። ኦኬ፣ እቲ ድመፅእ ናብዚ ደቂ ነጋውስ፣ ናብዚ ኣነ ከምዚ፣ ከምዚ፣ ከምዚ ገይረ፣ ከምዚ ድሕን ተሓጊዘ ካባኻትኩም ከምዚ ክገብር፣ እዚ ዓይነት ሕልምታት ድሕን ኣሎ፣ ብግልፅነት ከምዚ ዝበልናዮ ድሕን ተዛሪቦም፣ ኣይ ሆፕ ተረዲእኩም ክኸውን። ሕልሚ ኤርትራ ሕልሚ ስለ ዝነበረ እዩ ስዒሩ፣ እያ ስዒራ። ኤርትራ ዝሰዓረት ሕልሚ ስለ ዝነበራ፣ ደቃ ሕልሚ ስለ ዝነበሮም እዩ። ኦኬ፣ 1900፣ እዚኣ ቁፅሪ እዚኣ ፈትዋ፣ 1963፣ ኦኬ፣ ሕልሚ ስለ ዝነበሮ ዶክተር ኪንግ ማርቲን ሉተር፣ ኦኬ፣ 250,000 ሰባት ዝተኣከበሉ እዩ ኣብ ዋሽንግቶን። ጻዕዳ ጸሊም ሕልሚ፣ I have a dream እዩ ዝብል፣ ምሽ? ሕልሚ ስለ ዝነበሮ ሰብ ተፋቒሩ ክነብር፣ ጻዕዳ ጸሊም፣ እቲ ባርነት ኣብዚ ጽንኩር ሰዓታት እዩ ከምኡ ድብል ነበረ። እዚ ሰብኣይ ሕልሚ ስለ ዝነበሮ ግን ዘይእመን ነገር ከም ዝእመን፣ እቶም ቁሩባት ሰባት፣ እቲ ቲፒንግ ፖይንት፣ ኦኬ፣ ስለ ዝረኸቦም ነይሮም፣ ስጋብ ሕጂ ኣለዉ ደይፈትዉ፣ ከምኡ ብፍጹም ደይፈትዉ፣ ግን ዋጋ የብሎምን። They don't get it፣ ኦኬ? ግን እቲ ኣብቲ ቲፒንግ ፖይንት ስለ ዝበጽሐ፣ ዳሕራይ ክተሓዋወሱ፣ ክማራዓዉ፣ ንሕና ክንመጽእ ከለና ውሑድ እዩ ነይሩ ሰብ ጻዕዳን ጸሊምን ዝማራዓው። ኦኬ፣ ሕጂ ግን ብብዝሒ ኢትስ ኖርማል እንዳኾነ ከይዱ ኣሎ። ኣብቲ ናታቶም ሰዓት ከዓኒ 1960s ርኻ ከቢድ ነይሩ። ምሽ ዶ ክትወልድሲ ሓንቲ ጻዕዳ ጓል ምስ ሓደ ጸሊም፣ ነቲ ጸሊም እዮም ደቕርጽዎ ነይሮም። እዚ ደቂ ነጋዋስ ክንፈልጥ ክንክእል ኣለና። ምኽንያቱ ደቅና ዩኒቨርሲቲ ከይዶም ንሕና እንታይ ዓይነት ውሕስነት ኣለና ኣይንፈልጥን። ኣብ ዓድና ግን ዝኾነ ሰዓት ከማን ኣንጢርካ ትሰዶም ትኽእል ኢኻ። ኦኬ፣ ክንርዳእ ኣለና፣ ክንርዳእ ክንክእል ኣለና። ንሕና ጸለምቲ ምዃንና፣ ኣፍሪቃውያን ምዃንና፣ ሓደ ሓደ ሰባት ኣለዋ፣ ጸለምቲ ምዃኖም ከማን ደይፈልጡ፣ ክፈልጣ ዘይደልያ፣ ምስ ጸዓዱ ጥራሕ ናብረአን ደስ ኣሶሴት ዝገብርኦ ብዙሕ ኣለ። ክንመሃር ክንክእል ኣለና። ጽባሕ ንግሆ ዓሕ ኢልካ ደይውጻእ። ዓድና ኮኔክት ክንገብር ኣለና። ኣነ ኩሉ ግዜ ድብለኩም ዓድና ኢምፖርታንት፣ ኣብኡ ብዙሕ ነገር ናትና ኣንሲስተር ስለ ዘሎ ኣብኡ ድሕን ከድና ኢና ክንሓዊ ንኽእል። ስለዚ ኮኔክሽን የድልየና እዩ። ኣብኡ ኮኔክት ክንገብር የድልየና እዩ። ከድና በጺሕና ደቅና ኣብኡ ከምዚኦም ካልኦት ሃፍታማት ዓዲ ዝገብርዎ። ከምቲ ሕጂ ንኣብነት ዓረብሲ ኣብ ኤሮጳ እዮም ዝሕልፍዎ፣ ኣብ ኣሜሪካ፣ ኣብ ካልእ ዓዲ እዮም ዝሕልፍዎ እቲ ናይ ሳመር ዕረፍቶም። ኦኬ፣ እንደገና ከዓ ዓዶም ይኸዱ፣ ኣብ ዝመሃሩ፣ ኩሉሲ፣ ብርህ ዝበለ ሓንጎል ይህልዎም። ኤርትራውያን ከምኡ ዘይኮኑ ኣብዚ ጥራሕ ክትከውን ጥቕሚ የብሉን። ብዝኾነ፣ ብዙሕ ክንሓስበሉ ኣለና ማለት እዩ። ኣብ ካልእ ሃው ከየብለኩም። ኦኬ፣ እዚኣ ወዲእናያ ዲና? እወ፣ ናይዚ፣ ኦኬ፣ ናይ ኩሉ ሰብ ድሌት ስለ ዝነበረ ማለት እዩ። ናይ ጻዕዳን ናይ እንታይ ይበሃል፣ ብዙሕ ሰብ ተኣኪቡ፣ ብጣዕሚ ብዙሕ፣ ብዙሕ፣ ብዙሕ ሰብ እዩ። ኣብቲ ሰዓት እቲ ከዓኒ ኣይነበረን ሞባይል፣ ኣይነበረን፣ እንታይ ይበሃል፣ ብኣፍ እዩ፣ ብኣፍ ጥራሕ። ኦኬ፣ ሕሰብዎ ክንዲ ምንታይ ፓወርፉል እቲ ናቱ ሕልሚ፣ ፖዚቲቭ ኤነርጂ፣ እዚ ሃይ ፍቅር ያሸንፋል። እቲ ሃይ ቫይብሬሽን ናይ ፍቅሪ እቲ ዝለዓለ ቫይብሬት ስለ ዝኾነ፣ ሕልሚ ኣለኒ ጻዕዳን ጸሊምን ክተሓዋወስ፣ ብዙሕ ዓይነት ሕልምታት ስለ ዝነበሮ ስለ ዝበለ፣ ኩሉ ሰብ ሕልሚ ኣለዎ ሰላም ክነብር። እቲ ዝለዓለ ቫይብሬሽን ስለ ዝኾነ፣ ብዘይ ሞባይል፣ ብዘይ ዩቲዩብ፣ ብዘይ ፌስቡክ፣ ብዘይ ትዊት፣ ብዘይ ገለ፣ ኩሉ ሰብ ተኣኪቡ፣ እቲ ዝበዝሕ ሕጂ በዚ ኩሉ ጋጅታት ከምኡ ክትእክብ ሰብ ኣይትኽእልን ኢኻ ኤቨር። ኦኬ፣ ኦኬ፣ መራሕቲ፣ ቦታ ናይ ተሰማዕነት ኣለዎም። ሕጂ መራሕቲ ዝኾነ መምህር ይኹን፣ ዋላ መራሒ ይኹን፣ ኣክቲቪስት ይኹን፣ ዋላ ገለ ተሰማዕነት፣ ናይ ተሰማዕነት ክእለታት ኣለዎ። ኣለዉ ሰብ ንዕኡ ክሰምዕዎ። ሕጂ ቋንቋና ከነመሓየሽ ክንክእል ኣለና። ከመይ ንዛረብ፣ እንታይ ንብል፣ እንታይ ንሰኩዕ፣ እንታይ ንዘርእ ክንፈልጥ ክንክእል ኣለና። ኦኬ፣ ሓሳብ ይዝራእ እዩ፣ ብዙሕ ነገር እንድዩ ዝዝራእ። ሶ እንታይ ንዘርእ ክንፈልጥ ኣለና ደቂ ነጋውስ። መራሕቲ ቦታ ናይ ተሰማዕነት ኣለዎም። ስለዚ ክንጥንቀቅ ኣለና ማለት እዩ። እተን ቀንዲ ከተስተብህሉለን ዘለኩም ማለት እዩ። ኦኬ፣ እቶም ናይ ብሓቂ መራሕቲ ብርሃን ይውልዑ። ኦኬ፣ እቶም ናይ ብሓቂ መራሒ ኩሉ ተሰማዕነት፣ ወዲ በድሂን በረድ ዋላ ሓንቲ ከይገበረ ተሰማዕነት ኣለዎ። ምክንያቱ መራሒ ስለ ዝተባሃል ናይ ኩሉ ሰብ ኤነርጂ ስለ ኣለዎ ኢሉ ሰብ ስለ ዝኣምን ኩሉ ነገር ኣብ ሓንጎል ስለ ዝኾነ፣ እዚ ሰብኣይ ግን ውግእን መከራን ውግእን መከራን እዩ እምበር ፈጢሩ ብርሃን ኣይፈጠረን። ኦኬ፣ ብርሃን ብርሃን የምፅእ። ኦኬ፣ ላይት ኣትራክትስ ላይት ይብሎ። ኦኬ፣ ብርሃን ብርሃን፣ እዚ ሰብ እዚ ብርሃን ኣየምፀን። ሕጂ ብርሃን ዘለዎ መራሒ፣ ኦኬ፣ ኩሉ ግዜ ከዓ ካብ ብርሃን እዩ ዘምፆ፣ ብርሃን ከዓ ይተክል። ብጣዕሚ ቨሪ ቨሪ ኢምፖርታንት እዩ። እዚኣ ከተስተብህሉ ኣለኩም። ስለዚ ኣብ ብርሃን እቲ ሓንጎልኩም ከማንሲ ናብ ብርሃን ዳውንሎድ ከም ዝገብር ግበሩ። ኦኬ፣ ብርሃን ብርሃን ስለ ዝፈጥር፣ ኦኬ፣ ንማለት እዩ። ኦኬ፣ ተገዲድና ዘይኮንና ደስ እንዳበለና ክንስዕቡ። ሕጂ ብሓደ ሰብ ብሩህ ነገር ድሕን ርኢኻዮ ጥራሕ ንስኻ ግለጸሉ፣ ኣውቶማቲክሊ እዩ ድመጽእ ናባኻ። ኦኬ፣ ብዙሕ ስራሕ ኣየድልዮን እዩ፣ ጥራሕ ሓቂ ምዃን። ኦኬ፣ እቲ ይቕተለኒ ትብል፣ እቲ ይቕተለኒ፣ እዝን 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 ዘለዎ እንተ ደይ ተጋጊ ንዓይ ክቐትለኒ፣ በዚ ከምዚ ዓይነት ኣካይዳ ኣይመስለንን ዝቐትለኒ፣ ዋላ ይቕተለኒ፣ ኣውቶማቲክሊ ናብኡ ትኸይድ ማለት እዩ። ኦኬ፣ እቶም ዘብርሁና ዘብርህዎም ኣለዎም። ኦኬ፣ ሓንቲ ነገር ክንፈልጣ ዘለና ኸኒ ሓደ ሰብ ድሕን ብርሃን ሂቡ 100 ካብ 100 እዚ ዓለም ከምኡ እያ ትሰርሕ። ብርሃን ካስ ናይ ግድን እዩ ክመፆ። ኦኬ፣ ብርሃን ይመፆ እዩ ይመስለና እምበር ብርሃን ይመፆ እዩ። ኦኬ፣ ድሕን ኣስተብሂልካሉ፣ ድሕን ኣስተብሂልካሉን ካሊእ። ኦኬ፣ ሕጂ እንታይ ኢሎ? ወዲ መድሂን በራድ ክገብሮ ዝግብኦ ዘይገበሮ ኣነ ክገብሮ እየ ብምባል ሓቂ ኮንካ፣ ብሃፍትና ብሰብና። ኦኬ፣ ሕጂ ንኣብነት ወዲ መድሂን በራድ ክገብሮ ዘይክእል ነገር ኣነ ክገብሮ እየ። ኦኬ፣ ብሓፂር ግዜ እታ ዝበልኩኹም እያ። 90% ክንገብሮ ንኽእል ኢና ብህዝብናን ብሃፍቲ ናይ መሬት ኣብ ልቓሕን ኣብ መከራን ኣብ ገለመለን ካልእ ዓሌታት ምምፃእ ዘይኮነ በቲ ዘለና ጌርና ብሓፂር ግዜ፣ ምክንያቱ ኩሉ ነገር ድሕን ተኸፊቱ ምልቃሕ ገለመታት ከማን ኣየድልየናን እዩ ድብል ኣፊ ደቂ ነቃውስ። ኣይ ቲንክ ብዚሐልኩም ኣለኹ። እዚኣ መንእሰያት ውድባት ክገብርዎ ዘለዎም፣ መንእሰያት ድሕን ተጠርኒፎም ኣሎ፣ ሓላፊ ድሕን ኣሎ፣ እዚ ነገር እዚ ኢምፕሊመንት ገይሩ ኣብ ህዝቦም ድሕን ሂቦሞ ህዝቢ ሃንጎፋ ዘይብሉ ምክንያት የለን። ኦኬ፣ ንሕና ብዙሕ ኤክስፔሪንስ ኣለና፣ ከመይ ህዝቢ፣ ከመይ ዓይነት ጭዋ ህዝቢ፣ ደቁ ደስንቕ ህዝቢ ስለ ዝኾነ፣ ሕጂ ከማኒ ደይ ምባል ማለት እዩ። ርእሰ ተኣማመንነት ጌርካ ጥራሕ ምስራሕ እየ ዝብል። ደቂ ነጋውስ ይፈትወኩም፣ ይፈትወኩም፣ ይፈትወኩም። ሓፍቶም ኣዜብ ይዕብዮ። ቻው።